ናይ ሎሚ ዓመት መበል 94 ሽልማት ኦስካር ቅድሚ እቲ ኣብ መንጎ ውሩያት ተዋሳእቲ ዝኾኑ ዊል ስሚዝን ክሪስ ሮክን ዘጋጠመ ዘስደምም ተርእዮ እውን እንተኾነ፣ ፍሉይ ዘብሎ ታሪኻዊ ዝኾነ ፍጻሜታት ዘተኣናገደ ምሸት እዩ ነይሩ። ሰላምታ ኣይረሳዕናን ክቡራት ተኸታተልትና። እዚ ሓድሽ መደብ ኣብ ዙርያ ጥበብ ዝተሰመየ ዝተፈላለዩ ኣጋጣሚታት ብምድህሳስ ናባኹም ነቕርቦ ፈላሚ መደብና እዩ። ሸር፣ ላይክ፣ ሳብስክራይብ ብምግባር ተኸታተልቲ ናይ መደብና ክትኮኑ ድማ ብኽብሪ ንዕድም። ለበዳ ኮቪድ-19 ንኽልተ ተኸታተልቲ ዓመታት ነቲ ልሙድ ሰብ ሞያ ኢንዳስትሪ ፊልሚ ብኣካል ተረኺቦም ዝጽምብልዎ ምዕዳል ሽልማት ኣጓናዲብዎ ድሕሪ ምጽናሕ፣ ናይ 2022 ኦስካርስ ናብቲ ልሙድ ኣጸናባብላ ዝተመለሰሉ እዩ ነይሩ። ሰንበት ዕለት 27 መጋቢት 2022 ኣብ ታሪኽ ኣካዳሚ ኣዋርድ ፍልይቲ ካብ ዝገበርዋ ገለ ተወሰኽቲ ረቋሒታት ሓደ፣ ኣብ ዝሓለፈ ዓመታት ንብዙሕነት ሕብረተሰብ ብዝግባእ ኣይውክሉን ተባሂሎም ዝውቀሱ ዝነበሩ ዝርዝር ሕጹያት ሰብ ሞያ ፊልሚ ብዝሓሸ መልክዑ ዝተወከሉሉ ምሸት እዩ ነይሩ። ትሮይ ካትሰር ኣብ ታሪኽ ኦስካር እቲ ካልኣይ ጸማም ሕጹይ ብሉጽ ተዋሳኣይ። Troy Kotsur. This is the first Oscar and nomination for Troy Kotsur. He is the second deaf actor to win. I just wanted to say that this is dedicated to the deaf community, the CODA community, and the disabled community. This is our moment. ኦሪ ቫግነር ካልኣይቲ ጓል ኣንስተይቲ ሕጽይቲ ሲኔማቶግራፈር ወዘተ። ብተወሳኺ ብሉጽ ምከና ፊልሚ፣ ድምጺ፣ ሜክኣፕ ዝርከብዎም ሸሞንተ ዓይነታት ሽልማት ንመጀመርታ ግዜ ቅድሚ እቲ ኣብ ኣዳራሽ ዶልቢ ቲያትር ብቐጥታ ዘመሓላለፈ ስነ ስርዓት ምዕዳል ሽልማት ዕዉታት ሰብ ሞያን ፊልምታትን ምሽላሞም ፍሉይ ዘብሎ እዩ። ገለ ካብ ዝርዝር ዕዉታት ሰብ ሞያን ፊልምታትን ምስ እንምልከት፣ ብልጽቲ ስእሊ ፊልሚ ኮዳ፣ ብልጽቲ ተዋሳኢት ጆሲካ ቻስቴን ብፊልሚ The Eye of Tammy Faye። Oscar goes to Jessica Chastain, The Eye of Tammy Faye. ብሉጽ ተዋሳኣይ ዊል ስሚዝ ብፊልሚ ኪንግ ሪቻርድ። And the Oscar goes to Will Smith! King Richard. ብልጽቲ ኣላይት ፊልሚ ጄን ካምፒዮን ብፊልሚ The Power of the Dog። ብልጽቲ ኣኒሜሽን ፊልሚ ኢንካንቶ። ብልጽቲ ዶኩመንታሪ ፊልሚ Summer of Soul። ኣብዚ ንመበል 94 ግዜ ዝተኻየደ ሽልማት ኦስካር ቀንዲ መዛረቢ ዛዕባ ኮይኑ ቀንዩ ዘሎ መስደምም መጽፋዕቲ ተዋሳኣይ ዊል ስሚዝ ኣብ ልዕሊ ኮሜድያን ክሪስ ሮክ እዩ። እዚ ዘጋጠመ ሓደ ካብ ዓደልቲ ሽልማት ዝነበረ ክሪስ ሮክ ንዕዱማት ንምዝንጋዕ ብምባል ብዛዕባ ብርሒ ላጻይቶ ጸጉሪ ርእሲ በዓልቲ ቤት ዊል ስሚዝ ዝኾነት ጄዳ ፒንከት ስሚዝ ኣብ መድረኽ ዝተዛረቦ ባጫ ሓዘል ዋዛ እዩ። ክሪስ ሮክ ምስታ ኣብ 1997 ተሰሪሓ ዝወጸት ዴሚ ሙር ዝተባህለት ተዋሳኢት ቀንዲ ገጸ ባህሪ ተላቢሳ ዝተዋሰአትላ G.I. ጄን ዝተባህለት ፊልሚ ኣተኣሳሲሩ እዩ ንጄዳ ቀሊድላ። ዴሚ ሙር ኣብታ ፊልሚ ከም ሓንቲ ርእሳ ዝተላጸየት ወተሃደር ኣሜሪካ ኮይና እያ ተዋሲኣ። ጄዳ ብሰንኪ እቲ ዘለዋ ሕማም ላጻይቶ ጸጉሪ ርእሳ ተላጽዩ ብምህላው ድማ ክሪስ ሮክ ንኻልኣይቲ ክፋል G.I. ጄን ትበቅዒ ኢኺ ዘስምዕ ዋዛ ደርቢላ። ሰይቲ ዊል ስሚዝ ኣብ 2018 ኣሎፔሽያ ዝበሃል ሕማም ወይ ሕማም ላጻይቶ ከም ዘለዋ ሓቢራ ነይራ። ኣብ ዝሓለፈ ዓመት ከኣ ብሰንኪ እቲ ፈውሲ ዘይብሉ ሕማም ጸጉሪ ርእሳ ምሉእ ብምሉእ ክትቆርጾ ከም ዝተገደደት ይፍለጥ። ዊል ስሚዝ ዋላ እኳ ኣብ መጀመርታ ክስሕቕ እንተተራእየ፣ ጸኒሑ ግና ሰበይቱ ሕማቕ ጌራ ምስ ጠመተቶ፣ ካብ ኮፍ መበሊኡ ናብ መድረኽ ብምምራሕ ንክሪስ ሮክ ክጸፍዖ እዩ ተራእዩ። ሽዑ ንሽዑ ከኣ ድምጺ ናይታ ክሪስ ሮክ ሒዝዋ ዝነበረ ማይክሮፎን ብኣካየድቲ እቲ መደብ ከም ዝቋረጽ ተገይሩ። ዊል ስሚዝ ናብ ሴድኡ ጸኒሑ ምስ ተመልሰ ድማ፣ "ብዛዕባ ሰበይተይ ምዝራብ ኣቋርጽ" ክብል ብዓውታ ይስማዕ። Oh, wow. Wow. Will Smith just smacked the shit out of me. Keep my wife's name out your mouth. I'm going to, okay? እዚ ጉዳይ እዚ ዋላ እኳ ተዋሳኣይ ዊል ስሚዝ ድሕሪ ገለ ደቓይቕ ፍጻሜ እቲ ዘስደምም ተግባራቱ ሽልማት ብሉጽ ቀንዲ ተዋሳኣይ ኣብ ዝተቐበለሉ ኣብ መድረኽ ወጺኡን ድሒሩ እውን ኣብ ወግዓዊ ናይ ኢንስታግራም ሕሳቡ ይቕረታ ይሕተተሉ፣ ገና መዛረብን ኣካታዕን ካብ ምዃን ዓዲ ይወዓለን ዘሎ። ሓንቲ ካብ ህቡባት ተዋሳኢትን ኮሜድያንን ዝኾነት ኤርትራዊት ኣሜሪካዊት ቲፋኒ ሓድሽ ንኣብነት ነቲ ፍጻመ ኣብ ህይወተይ ሙሉእ ካብ ዝረኣኽዎ እቲ ዝጸበቐ ነገር ብምባል ነቲ ኣጋጣሚ ገሊጻቶ። ንሳ ወሲኻ ሓደ ጸሊም ሰብኣይ ንበዓልቲ ቤቱ ክከላኸለላ ምርኣይ ዓቢ ነገር እዩ ብምባል ኣብ ልዕሊ ዊል ስሚዝ ዘለዋ ደገፍ ገሊጻ። ካልኦት ከም በዓል ውሩይ ተዋሳኣይ ጂሚ ኬሪ በንጻሩ ንተግባራት ዊል ስሚዝ ብትሪ ኮኒኖም እዮም። ዕቱብነት ናይዚ ዘስደምም ተርእዮ ዘርኢ ድሕሪ እቲ ፍጻመ ጌና ዊል ስሚዝ ኣብታ ምሸት ተዓዊቱ ሽልማት ከይተቐበለ እንከሎ ኣወሃሃድቲ እቲ መደብ ነቲ ህቡብ ተዋሳኣይ ካብ ኣዳራሽ ዶልቢ ከባርርዎ ሓሲቦም ምንባሮም እዩ። ድሒሩ ዝወፀ ዜና ከም ዘመላኽቶ እንተኾይኑ ድማ ፖሊስ ሎስ ኣንጀለስ እውን ነቲ ጉዳይ ከም ዘጻረይዎን እንተኾነ ግና ክሪስ ሮክ ኣብ ልዕሊ ጸፋዒዑ ክሲ ክምስርት ድሌት ከም ዘይብሉ ከም ዝገለጸሎምን ሓቢሮም ኣለዉ። ኣብዚ ክዝንጋዕ ዘይብሉ ጉዳይ እንተሎ ግና ከምዚ ዝኣመሰለ ባጫ ክሪስ ሮክ ኣብ ልዕሊ ጄዳ ፒንክን ስሚዝ ሓድሽ ከም ዘይኮነ እዩ። ንኣብነት ኣብ 2016 ኣብ ዝተኻየደ መደብ ምዕዳል ሽልማት ኦስካር ውሑዳት ዘይኮኑ ጸለምቲ ሂስፓኒክን ጸዓዱን ዝኾኑ ሰብ ሞያ ኢንዳስትሪ ፊልሚ ኣብቲ ናይ ሽዑ ዓመት ጽምብል ምዕዳል ሽልማት ዝተረቑሑ ሕጹያት ተወዳደርቲ ንሕብረ ብዙሕነት ናይ ሕብረተሰብ ስነ ጥበብ ብዝግባእ ኣየንጸባርቕን ብዝብል ምኽንያት ካብ ምስታፍ ሓንጊዶም ነይሮም እዮም። ፒንከት ስሚዝ ድማ ሓንቲ ካብ ደገፍቲ እዚ ብሃሽታግ ኦስካር ሶ ዋይት ዝበሃል ምንቅስቓስ እያ ነይራ። ኣብቲ እዋን እቲ ክሪስ ሮክ መራሒ መደብ ብምንባሩ ሽዑ እውን ኣብ መድረኽ ወፂኡ ንፒንከት ስሚዝ ነቲ ጽምብል ምስታፍ ብምሕንጋዳ ብቐደሙ ኸ መን ዓዲምዋ ነይሩ ኢሉ ጎጢዋ ከም ዝነበረ ሰነዳት የመላኽቱ። ገለገለ ተዓዘብቲ እዝን እቲ ኣብ ውሽጢ ስድራ ቤት ስሚዝ ዘሎ ዝተፈላለየ ስድራ ቤታዊ ጸገማት ንዊል ስሚዝ ናብ ከምዚ ዓይነት ተግባር ደፋፊእዎ ክኸውን ከም ዝኽእል ግምታቶም ይህቡ ኣለዉ። ኣብ 2020 ጓል 50 ዓመት ዝነበረት ፒንከት ስሚዝ ምስ ሓደ ወዲ 29 ዓመት ናይ ቅዲ ኣር ኤንድ ቢ ደራፋይ ዝኾነ ኦገስት ኣልሲና ፍቕራዊ ርክብ ከም ዝነበራ ተኣሚና። እንተኾነ ንሳን በዓል ቤታ ዊልን ካብ ሓዳሮም ዕረፍቲ ወሲዶም ብምንባሮም ከም ዝሙት ከም ዘይተሓስቦ ዘስደምም መግለጺ ሂባ ነይራ እያ። ዊል ስሚዝ እውን እንተኾነ ኣብ መስከረም 2021 ብዛዕባ እቲ ጉዳይ ኣልዒሉ ሓዳሮም ካብቲ ልሙድ ኣብ መንጎ ክልተ ሰብ ሓዳር ዘሎ ዝምድና ከም ዝባዕበለን መርዓ ንዕኦም ቤት ማሕቡስ ከም ዘይከውንን ብምባሉ ብዓይኒ ምዕራባውያን እውን ዘስደምም ዘብል መግለጺ ሂቡ ነይሩ እዩ። እዚ ምስቲ ኣብ ዝሓለፈ ወርሒ ናይ ሓሶት ሞት ዜና ወዱ ጄዳን ስሚዝ ኣብ ማሕበራዊ ሜድያታት ደሚርካ ስድራ ቤት ዊል ስሚዝ ኣብዘን ዝሓለፈ ዓመታት ከቢድ ዝበሃል ግዜ ይሕልፉ ከም ዘለዉ ዘየጠራጥር እዩ። ክሪስ ሮክ ካብ ዝቕጽል ወርሒ ጀሚሩ ከካይዶ መዲቡ ዘሎ ምርኢት ኮሜዲ ድሕሪ ዝፍጻመ መሸጣ ትኬት ብሓሙሽተ ዕጽፊ ከም ዝዓበየ እውን ይግለጽ ኣሎ። ትኬት ናይቲ ምርኢት ዝሸይጥ ዘሎ ቲክ ፒክ ዝተባህለ ትካል ኣብ ውሽጢ ሓደ መዓልቲ ጥራሕ ልዕሊ እቲ ኣብ ሓደ ወርሒ ሙሉእ ክሸጦ ዝጸንሐ ትኬት ከም ዝሸጠ ኣብ ትዊተር ሓቢሩ ኣሎ። ብተወሳኺ እውን ዋጋታት ትኬት ብርኡይ ከም ዝወሰኹ ቫራይቲ ዝተባህለ ማጋዚን ገሊጹ። ቅድሚ ሰሙን እታ ዝሓሰረት ትኬት ብ46 ዶላር እኳ ትሽየጥ እንተነበረት ትማሊ ሰሉስ ግን 341 ዶላር ከም ዝበጽሐት እቲ ማጋዚን ሓቢሩ ኣሎ። And I know to do what we do, you got to be able to take abuse. You got to be able to have people talk crazy about you. In this business, you got to be able to have people disrespecting you. And you got to smile and you got to pretend like that's okay. I want to apologize to the Academy. I want to apologize to all my fellow nominees. Art imitates life. I look like the crazy father, just like they said. But love will make you do crazy things. ክቡራት ተኸታተልትና፣ ንሎሚ ዘዳለናዮ መደብ ነዚ ይመስል። ብኻልእ መደብ ክሳብ ንራኸብ ድማ ሰላም ቅነ።